ኣብ ኣዲስ ኣበባ ጨንፈር ከኣብ ካልእ ቦታታት ከፊቶም ብፍላይ ኣዲስ ኣበባ ዝተፈላለዩ ቤት ፅሕፈታት ዝነበሮም እዮም ብምልኦም ወያነ ኣጊድዎም ኣሎ ካብ ኣዲስ ኣበባ ከይወፁ ከልኪልዎም ኣሎ ምክንያት ጽባሕ ወይ ድሕሪ ጽባሕ ክነግረኩም ኢና ጥራይ ካብ ገዛ ከይትወፅኦም ተባሂሎም ኢቭን እውን ካብ ገዛ ካብቲ መንበሪኦም ካብ 500 ሜትሮ ርሕቅኩም ከይትኸዱ ተባሂሎም ኣለዉ እዚኣ ሓንቲ ኢንፎርሜሽን እያ ካልአይቲ ወያነ ሰራዊቱ ካብ ከባቢ ኣምሓራ ገለ ይስሕብ ኣሎ ምናልባት ሰሚዕኹሞ ትኾኑ ገለ እዚ ከዓ ዳይሬክት ካብ ጎንደር ዝረኸብናዮ ኢንፎርሜሽን ማለት እዩ ኣብ ከባቢ ጎንደር ኣብ ገጠራት ቦታ ኣዋፊርዎም ዝነበረ ሰራዊት ይስሕብ ኣሎ ስለምንታይ ይስሕብ ኣሎ ተፈልጠ ነገር የለን ብፍላይ ኣብ ከባቢ ዳንሻን ትክል ድንጋይ እንድበሃል ቦታ ዝነበረ ማዓስከር ናይ ሓደ ክፍለ ሰራዊት ብምሉኡ ተዓፂት ሰራዊት ካብኡ ታንክታቱን ብረቱን ሒዙ ወፂኡ ንኣዲስ ኣበባ ገፁ ምሪሕ ኣሎ ስለምንታይ እዩ ኣይተፈልጠን ዘሎ ማለት እቲ ኢንፎርሜሽን እዚ ይመስል ካልኣይ ሳልሰይቲ ተዓባይ ኣርእስቲ ደምፃኣነ ብዙሕ ግዜ ኣለኹ ደማይ ብዙሕ ግዜ ከካትዓና ዝፀንሐ ነገር ኣሎ ከም ኤርትራውያን ኩሉ ግዜ ቁስልኻ ሓቢእኻ ምኻድ ጽቡቕ ኣይኮነን እንታይ ማለት እዩ ወዲ ሰብ እንተደኣ ቁስሉ ሓቢኡ መድሃኒት ኣይክረክብን እዩ ማለት እዩ ስለዚ ስለምንታይ እቲ ዕላማ ኮርስ ኣነ ርዳእኒ ኣብ ውሽጢ ኤርትራውያን ከምዚ ዓይነት ኣተሓሳስባ ከምዘየለ ኤርትራውያን ክብል ከለኹ ብብዝሒ ብሓፈሻ እቲ ህዝቢ ከምዚ ዓይነት ቢሮዎ ከም ትወፅእ ኣምን እየ ግን ንምንታይ ተደልዩ ሕጂ ስለምንታይ እዩ በውራጃ ክንሓስብ ኣብዚ እዋን እዚ ስለምንታይ ኢና ኣውራጃውያን ክንከውን ንምንታይ ረብሓን ንምንታይ ጥቕምን እዩ ኣብዛ ነጥብ እዚኣ ስፍሕ ዝበለ ርእይቶ ክትህዋ ክትብለኩም ሓደ እዚ ፓል ልዕሊ ኩሉ ኣለኹም በዓል ሰናይ ካልኦትን ፓል ፀቢብ ይመስለና ኸውን ግን ኣዝዩ ገፊሕ ንኣብነት ኣነ ሕጂ 131 ሰብ ኣለዉ እንተደኣ ድብል ኮይነ ብዚ ብዓሰርተታት ተደኣ ኣባዚሐዮ በሽሓት ኤርትራውያን ሳላቲ ሎሚ ዘሎ መራኸቢ ናይ ዓለም ድማ ብፌስቡክን ብገለን ትንዕልሎ ኩሉ መዓልታዊ ሰብ ሼር እንዳገበረ ይሰምዖ ኣሎ መዓልታዊ ሼር እንዳገበረ ሰብ ተደኣ ፅቡቕ ዝሰምዕ ኮይኑ መዓልታዊ ከዓ ወዲ ሰብ ነቲ ሕማቕ ሼር እንዳገበረ ይሰምዖ ኣሎ ማለት እዩ ስለዚ እንታይ ማለት እዩ ሎሚ ብቁልጡፍ ኣፍና ዘሎ ቃል ገና ከየውፀናዮ ከለና ሳላቲ ቴክኖሎጂ ኣብ ነፍሲ ወከፍ እዝኒ ኤርትራዊ ይኹን ፀላእትና ይበፅሕ እዩ ዝመልእኽቲ እዚ ስለዚ ንሕና ነፀብራቕ ናይ ምንታይ ኢና ማለት እዩ ናይቲ ኣብ ሃገርና ዘሎ ወግዓዊ ኩነታት ናቱ ነፀብራቕ ኢና ማለት እዩ ትንዛረቦ ብምሉእ ናቱ ነፀብራቕ ኢና እንተደኣ ኢልና ክንገብሮ ዝግባአና ነገር ከዓ ክንገብር ኣለና ብዘይ ቀል ዓለምሲ በውራጃዊ ተሓሳስባ ተጣላቅዮም ኣብ ከምኡ ዓይነት ዘኽድዱ ዜጋታት ኣለውና እሞ ነዚኦም ከዓ እቲ ግዜ ዝኣኸለ ይመስል ንመሳርሒ ነቲ ናቱ ዕላማ መፈፀሚ ክብል በውራጃዊ ተሓሳስባ ዝወደቦም ዓበይትን ንኣሽቱን ማእከሎትን ኤርትራውያን ብምልኦም ካብቲ ዘለዎ ጉጉያ ተሓሳስባ ካብቲ ዘለዎ ፀልማት ተሓሳስባ ካብቲ ዘለዎ ዘይክውንነት ዘይ ኤርትራውነት ተሓሳስባ ወፅኦም ናብቲ ንቡር እቲ ክቡር ዋጋ ተኸፈሎ ናይ ሓድነት ተሓሳስባ ንኸመፁስ ክንላበዎም ክንክእል ኣለና ሕጂ ሸፋፊንካ ምኻድ ፅቡቕ ስለ ዘይኮነ ዝግባእ ሽም ክንቦም ክንክእል ኣለና ዝግባእ መኽሪ ክንቦም ክንክእል ኣለና ነቶም ዘይሰምዑ ከዓ ዝግባእ መቕፃዕቲ ክንህብ ክንክእል ኣለና ምክንያቱ ኣብዚ ዘለናዮ ተፈጥሮ ወዲ ሰብ ኩሉ ግዜ ትመኽሮ ካልኣይ ጌጋ ክፈፅም ከሎ ትምዕዶ ሳልሳይ ጌጋ እንተበለ ግን ሕጊ ኣሎ እንተይልና ከዓ ቤት ፍርዲ ኣሎ ቤት ማእሰርቲ ኣሎ ምቕፃዕ ኣሎ ማለት እዩ ስለዚ ኣብ ከምዛ ዓይነት መድረኽ ዝበፃሕና ዜጋታት ስለ ዝኾንና ነዞም ነፍሲ ወከፍ ሎሚ ብፀቢብ ኣውራጃዊ ተሓሳስባ እሞ ናቶም ኣጀንዳ ዘይኮነ ናይ ካልኦት ኣጀንዳ ከሳሲዩ
بشم أوراجا نتخبر أوراجانا ويم بقدم أتصاوعة نايتولد دوتان لا تقصو قدلي إرترا سورة إرترا بجكو أمبر كال خمزي توأسأل لهم سيلهم نهزبي إرترا خبزاتهم زحاسوه كانت أنقوم علمنا مالتي زي كل جدي أنا خمت حساسة وقت فلتوهم زقباكم زوم حجين ريهم زلنا تقاومتين زبهالو ويانا خاب 500 مترون العلا خينك أساقصو عدي سابا نامولي إثيوبيان كل كيلو دلو تقاومتين بهالتي إرتراويان بمولهم ويانا بوراجا خطالعون كمارا سحل ننحد حدهم كوك آيقونا بزوش تعسر شمون تعامد دفردهم يوم سلازي كاب أونك أخن المهاروز قبعنا نقر سلازلو كله تمن إسيك المهار كخلال لوز بالإمنة الذي أبتقدام يا إسيك ملس سراويتنا ويانا خابديناي زنبرة قريتشتات بوتا بفلا يبتأزي تأفاف زخونة زناي قندر كبابين يستحبالو مغنيات مسحابي إدما كمتي تمالي أباي ولدون حزب تግራይ ኮሚቴ ቆሚልና ተዛሪብና ነርና ሓንቲ ናይ ሰላማዊ ሰልፊ ኮሚቴ እተዳሉ ትግራይ አቆይሞም አለው እታ ሰላማዊ ሰልፊ እተዳሉ ድማ ብላዕለዎት ናይ ወያነ ካድራትን ናይ ፖለቲካዊ በጽሕፈትን ትምራሕ ኮይና ህዝቢ ትግራይ ብሙሉ ነቲ ናይ ኦሮሞ ተቃውሞ ዝግበር ዘሎ ሕጋዊ ተቃውሞ ስለ ዝኾነ ኣብ ጎን ህዝቢ ኦሮሞ ዶ ክንብል ኣለና ናይ ህዝቢ ኦሮሞ ሽግር ክፍታሕ ክኽእል ኣለዎ ኣብዚ ኣብ ዝሓለፈ 10 ኣዋርሕ ህዝቢ ኦሮሞ ኣብ ዝገበሮ ተቃውሞ ንዝበጽሖ ጉድኣት ንዝበጽሖ ስንክልና ይኹን ሞት መንግስቲ ኢትዮጵያ ጉቡእ ካሕሳ ክህብ ኣለዎ ዝብል ተቃውሞ ትግራይ ክወጽእ ምዃኑ ተነጊርና ኣሎ ምናልባት ታ ተቃውሞ ትበሃል ንሎሚ ተሓሲቡ ነይሩ ግን ኣይተጻፈፈን መስለኒ ኣብ ዝመጽእ ዘሎ ሰሙን ከይረኣናይ እንተርፊና ስለምንታይ እዩ ወያነ ከምኡ ዝገብር ዘሎ እንታይ ንምብጻሕ እዩ تمالي تناخفنا نيرنا مثلا انت دي تقاقي قال له خدي مايك حدا بولنا تلوبي سق تيلو دوص اخيد مثلا ولا تتصرف تلكم تتصرف مهلاونا خنفلت مالتي حكيت ورواري مهلاونا خنفلت سقايت بول ولا تتصرف اجكوا تصرفي يلن وديهم يمثلن حكيدو سناي في تصرف توديو أبز قناة تتصرف رأي فلتني متى هم زخوني فلتكون متى أفهم حيزهم أو أيوة يلا نقول تتصرف سيئنا بفتشنا ولا تتراجم ناس تتصرفنا سيئنا لكاس تتصرفنا نبره تنحنا ديكون سكالي جي واتيت بزيحوهم كاب كله تأليم علو جي اتاق في حقاد السرق دسفقا سر كما يجب كان معان تخاعتي كتخيدي بزغونه ويانا اب كمز عينت صبيب هيوت اتيلو مالتي حدث علامه نمنتا يخم زغبر دلو بناتي الرايا ولو نبايتان تداريناو ننوح غيزي خنكاتاتلو خم صنحنا ويانا ابتي امونغ اورومون امحران زنبر زي مرده اب اتنطلطيلو يصنيح ويانا زي مالت حزب اورومو كل غيزي بمحران دافرحه بقليل الزراربا أمحراون كل جزء بحزب أورومون دا فرحة أمونغوها كمزي كل جزء البيت روخينو نخلت تدس أو تحيلي ويانا نظام كل التحيلتات أمونغو خينو خم محدرومن نتيب إثيوبيا زفتر كرايسيس ولا بوليتيكاوي بهراوي عليتاو غريتشتات بملو بزي ناتو حيلي بزي ناتو بوليتيكاو أمرارها كهد كم زي كل كمسل يصنيح ويانا ابتفلالي غير يخمن تلاخونكم ولا تزحلفه برايم مينستر ناتوم كيترفه ذكركم انت داخوينو ميس انا غوميز ابنا كلتشحن حمشتن اب اثيوبيا تغبر مرجا نا اوروبا حبرت كم تعذابيتن مرحيتم كوينا ادس اباب زنبرت الاوان تزخيد زنبر مرجا بعبلالي بناي تقاومتي بالليچ مستسعره أركب مسولته نملس نحن أنت أركبنا أورومونا محران زبها الحزب خجراج أيو كابرواندا بروندين زخفق دماوي كينات أما أخل إثيوبيا أخل العالي سوز حلاف نزخ الشكوم اللوكم يلو خفارا روحهم يفتين إذن تايم على حجي نريد زلنا تسقم
ወያነ ነዛ መጽያ ዘላ ጸገም ክሰግራ እንተላ ኮይኑ ካብዞም ክልተ ዓበይቲ ብሔራትና ኢትዮጵያ ናይ ሓዲኦም ርግጋእ ክፈጥር ክኽእል ኣለዎ እዚ ማለት ድማ ትዝኽፈል ከፊሉ ዋላውን ክሳዕ ምንጻር ዝብላ ተሓሳስባ ናይ ደቂ ኦሮሞ እንተዳ ኣሎ ኮይኑ ደቂ ኦሮሞ ስጋዕ ምንጻር ከይዶም ደቂ ኦሮሞ ክሳዕ ምንጻር ከይዶም እቲ ኣብ ኣምሓራ ዘሎ ምንቅስቓስ ክጭፍልዎ እዩ ዝሓስብ ብተዛማዱ እውን እንተደኣ ስለምንታይ ሕጂ እቲ ስትራቴጂ ቦታ ንርአዮ ስለምንታይ እዩ ወያነስ ንኣምሓራ ጨፍሊቑ ንደቂ ኦሮሞ መሰል ክሕሉ ዝሓስብ ዘሎ ስለምንታይ ብግልባጡ ብኻልእ ኣዘራርባ ንኦሮሞ ጨፍሊቑ ስለምንታይ ናይ ኣምሓራ መሰል ዘይኽብር እንተደኣ ርኢና እዚኣ ሕጂ ናበኣ ክትወስደና ከም ጫፍ ደይ እቲ ታርጌት ናይ ወያነ እታ ኩሉ ግዜ እታ ናይ ትግራይ ስቴት ክትፍጠር እንድሕር ኮይና እዚ ምሓራ ዝበሃል ኣብ ሞንጎ ኮይኑ ናይ ወያነ ህልውና ናይ ወያነ ወይ ናይ ትግራይ ምምፃእ ዝፃባእ ዘሎ ሓይሊ ናይ ኣምሓራ ሓይሊ ክድምሰስ ክኽእል ኣለዎ ከምዚ ንዓና ኣብ ፕራዮሪቲ ኣቐሚጦም ኤርትራውያን ዝበሃሉ ወይ ኤርትራ ዝበሃል መንግስቲ ኤርትራ ዝበሃል ሃገረ ኤርትራ ዝበሃል ክጠፍእ ክኽእል ኣለዎ ብምስራት ናይ ትግራይ ክፍጠር እንተደኣ ኮይኑ ስለዚ ክልቲኡ ኣምሓራን ኤርትራን ኣምሓራን ኣብቲ ናይ ምምስራት ናይ ትግራይ ኣብቲ ናይ ቀዳማይ መስርዕ ተቐሚጦም ዘለው እዮም ንምጥፋእ ብዓይኒ ወይ ከዓ ብፕሮግራም ናይ ወያነ ማለት እዩ ስለዚ እንታይ ይገብር ዘሎ ወያነ እቲ ናይ ኦሮሞ ሽግር ፈቲሑ ናይ ኣምሓራ ፀገም ክጭፍልቕ ስለ ዝደሊ ዘሎ ብኸምኡ መልክዕ እዩ ዝትማሊ ብመገዲ ኣባይ ወልዱ መምርሒ ተዋሂቡ ብትግራይ ኩሉ ህዝቢ ትግራይ ሰላማዊ ሰልፊ ክወፅእ ብውድቡ እዚ ብውድብ ደረጃ ብመንግስቲ ደረጃ መምርሕታት ፍቆዶ ቀበሌ ኣብ ሙሉእ ትግራይ ተመሓላሊፉ ኣሎ ስለዚ እዚ ከዓወቶ ድያ ዓወቶም ክንርኢና ነዚ ኣንጻራዊ መልሲ ዝህብሉ ደቂ ኦሮሞ ከንታይ ይብሉ ኣለው ገለገለ ጫፋት ንሰማዕ ኣለና ግን ናይ ብሓቂ እቲ ኦፒዲኦ ዝበሃል ብውክልና ናይ ወያነ ብስልጣን ኮፍ ኢሉ ዘሎ ንክልል ኦሮሞ ዘመሓድር ዘሎ ፓርቲ ምናልባት ኣብዚ ናይ ወያነ ተሳትፎ ብሙሉእ ይሳተፍ ድያ ኣይሳተፍን ኣወንታዊ መልሲ ይህብ ድያ ኣይህብን ገና ይተፈልጠና ኣሎ ግን ካብኡ እውን እንተኾነ ከምቲ ልክዕ ናይ ኣምሓራ ብኣዴን ኣብዚ እዋን እዚ ብግልፂ ንወያነ ዝቃወሞ ዘሎ ሓይሊ ከምኡውን ኣብቲ ኦፒዲኦ ፃብኦታት ክመፅእ ዝብል እምነት ኣሎ ማለት እዩ እዚ ግን ብሓፈሻ እንተደኣ ርኢናዮ እንታይ እዩ ወያነ ኣብ ፀቢብ ዓቕሊ ፅበት ስለ ዝኣተወ እቲ ዝመፅእ ዘሎ ተቃውሞ ናይ ህዝቢ ናይ ሙሉእ ህዝቢ ኢትዮጵያ ተቃውሞ ከርዕሞ ስለ ዘይክእል ወይ ክቋፀሮ ስለ ዘይክእል እታ ክገብራ ዝግብኦ ዘሎ ሕጂ እንታይ እዩ ብዕድል ኢትዮጵያውያን ምፅዋት ማለት እዩ እቲ ሓደ እንታይ ብዕድል ኢትዮጵያውያን ምፅዋት ነታ ኢትዮጵያ ትበሃል ሃገር ከም ትፈርስ ምናልባት ወያነ እዚ ስልጣን ተደኣ ሲኢኑ ኢትዮጵያ ክትፈርስ ኩልና ትሰማማዕናሉ ነገር እዩ ወያነ ክፀንሕ እንድሕር ኮይኑ ከዓ ናይ ክልቲኦም ብሄራት ሽግር እንዳቋሰሎ እንዳማሓደሮ ክቅፅል እዩ ዝደሊ ስለዚ እቲ ዘይተርፍ መውዳቁ ስለ ዘረጋገፀ ወያነ ክወድቕ እንድሕር ኮይኑ ከዓኒ ኦሮሞ ክንፀል ኣለዎ ምክንያቱ ኦሮሞ ብዓንቀጽ 39 መሰረት መሰሉ ተጠቂሙ ክንፀል ኣለዎ ዝብል እምነት ስለ ዘለዎ በዚ መሰረት ነዛ ኣብነት ክንህበኩም ኣብ 2005 እውን እዛ ሜላ እዚኣ እዩ ተጠቂሙ ወያነ ኩሎም ተቃወምቲ ብምርጫ ምስተዓወቱ ኣነ ዝከረና ኣዲስ ኣበባ ዝነበርኩሉ እዋን ቅድሚት ምርጫ 3-4 ዓመት ይኸውን ኣብ መንጎ ደቂ ኦሮሞን ወያነን ምፍሕፋሕ ተፈጢሩ ነይሩ ብምክንያት እቲ ዋና ከተማና ፊንፊኔ እዩ ኖ ኣዳማ ኢኹም ተባሂሉ ብዙሕ ምትስሓት ተፈጢሩ ነይሩ ዋላ እውን ካብቶም ናይ ኦፒዲኦ መራሕቲ ከይተረፈ ኣብ መጨረሻ ግን ወያነ ስዒሩ እንታይ ገይሩ እቲ ናይ ኦፒዲኦ ዋና ቤት ጽሕፈት ወይ እቲ ናይ ክልል ኦሮሚያ ዝበሃል ማእከላይ ቤት ጽሕፈት ናብ ኣዳማ ክኸይድ ኣዲስ ኣበባ ኣብ ትሕቲ ፌደራል መንግስቲ ክትከውን ኣዳማ ግን ናይ ክልል ኦሮሚያ ዋና ከተማ ከምዚ ናይ ክልል ትግራይ መቐለ ናይ ክልል ኦሮሚያ ዋና ከተማ ድማ ኣዳማ ወይ ከዓ ናዝሬት ንክትከውን ተባሂሉ ብሙሉእ እቲ ቤት ጽሕፈት ኣብ ቦሌ ሮድ ዝነበረ ቤት ጽሕፈት ጠቃ ኦሎምፒያ ዝነበረ ማእከላይ ቤት ጽሕፈት ናይ ክልል ኦሮሚያ ፕሬዚደንቱ ብሙሉእ እቲ ቤት ጽሕፈት ትካላቱን ሰራሕተኛታቱን ንኣዳማ ክግዕዝ ተገይሩ እዚ መዓሲ ቅድሚ እቲ ምርጫ ምግባሩ ናይ 5-6 ዓመት ኣቢሉ
أداما كم وانا ختما ناي أورومو تواقيما بزح ناي لمعات نقر تغيرو الله ترقاتاتا سفيحو ما كلا بيت صحفت ناي أوروميان ناي أوبديو ناي تسريحو كله بعد قداي ملو أورومو زلو بعد قداي خفتنا بأداما ينكساس أداما عندنا ينقد من نهاري خوينا ما بقسيت كوينا ندام عبلت تنازريت تبهال فلا إرتراويان أبجي هاي لسلاسي زنوبكم نازريت ريتن طبقتن كتما خوينا قن إشتي أزنبرت دحرزو ويان وانا ختما ناي أوروميا يلونا سددقن أزين دا سفاعي متيت ختما أمرجع خلت شحن حمشن ويان مستسعرقن انتا يجيرو ملس زيناوي بعشران 4 ساعات يا أوروميا وانا ختما أديس أبابا نويلو نفنفنين أديس أبابا نقوم اللوس يجيروهم سلامنتا يخوم يجيرو انتيلنا تامودا أو زي تترفون تلا أخوينا ويانا تانا أوروميا من نسألك قبل سلازغونا نا أوروميا من نسألك قبل تلا أخوينا خا ناي تقراي من نسأل كسعب سلادمت بو مسرت غير يتطعملو ستيل حجون ذا كارتا زي يتصاود له يعني بتحد وكان دق اوروما نزي حتى زي يقبل وديم حجي يا امنو دخل ويانه مستي زحالف 25 عامت اب دق اوروما استغبره بفلاي كاب او بي دي او اي مين كاب اونغ جميركا خبتي ناي سغغر منغست نخوص استغبره اب لعل دق اوروما استغبره ጭፍጨፋ بستفلالي غزي ويانه اب لعل دق اوروما مبصع عند اتوه ناي سلامن ديمقراسين ممحدار كسفني اندابله سلطان دق اوروما خركبي اندابله اب لعل دق اوروما زغبرو غفعتات نزي حجي ويانه حسيبو زلو ناي كلتشحن حمشتن ناي مرجع عين السيستم كتقم دق اوروما خيقبلو دو تفلالي ملستات يولو بحافشا كن ابسو من زخرينا كن تاي زرينا ويانه تناي مچرش عقل صبتو ولاون حيل سراويت تتقيمو نزلو سلاماو سلف خچفلو ان كهرم ان تفتنه بوخو دو خم زي كل سلازامن قال بوليتيكاو فتحيبو لدق اورومو كاب تعباي اثيوبيا نخنصلو مسب كسع مهاب خيدي يدبل اباي ولو بخمدي يغليصو ابون حزب اورومو دو كنبلينا نمنصال دغبرو منقساس انتلون ابونم دو كبلينا سغعنا صنت كندغفو مينا يل سلامنتاي 25 عامت ناصنت حزب اورومو تخلكيلو صنيحو سلامنتاي 25 عامت حزب اورومو نمسلو خحتت كله اونغيخا خالي اخا شعبيا ليخوكا انداتباله معات بشم اونغن بشم شعبيان هيوتهم دسانون ابيت ما اسرت دبلي دلون دق اورومو قصري الافيو مقصري بلومن اذا كل قفعتات كفصم صنيحو سرعه ويانه اب افان عربتان تصحي كم تجرار سب حد بلا ابناي ساعه 5 فرعان ساعه 6 قباب مس بصعت ويانا ناي اورومو نصانت يقبل يسقع مغنصال ابغونم دو كبيله يلو بمقدم محدار يغيرو مغلاصو تزرئنا ويانا اتي اثيوبيا مصي زلو تقاومو صدر خيدو كمكتو زي كل يزرئنا بتعالى لكن سنه اورومو شجر كفتح مالت ديكونس بصيحو زلو عقل صبت راينا خنغمو نخل كاليت تعبايت سراويت سحابالو سلمتاي سحابالو خاب غلغل حبريتا خم زرانايو مسمر أديس أبان تجراين بفلاي ناولو زغيد زلو تعابس أرجان تجراي زرخب تمين ستريت مالتينو مقالة زغيد بمجدي بلوكوس مراوت سيخا بزناي جوجام جوندر جيركا ب نجوندر آتيخا بلمالومو جيركا عدركا جيركا نشرت أطول منجد زيكونس بمنجدي بلوكوس مرا جيركا بمجد دسي دبر برهان دسي مقالة أطولو تعاب ستريت نعونو قعدشيلو ويانا حايلتات ناوية سفرانو زنتاي مالوتيو أمونغو تقراين أمونغو أديس أبان زولو ناي شوعات 180 كيلومتر رحقت عبيت ترقيا إذا عابت ترقيا قدمت عليهم سرحو حجقو متعراي غيرو ملوتي قرات كحسو زولو اللامات آقل ملا نزيت أرقيازي نخوحلو سراويت كسع 3-4 كفل سراويت أو مديبلو إذا مالت حادا انتايو كم تزحمة زلوا بتوشت هاجر مالتيو بملؤتي أب وشت إثيوبيا زنبرة نبرت بملؤ أب إتجراي بدك تجارو أو وشت إثيوبيا زقمبتو تجارو ما نبرت زتريو بالنجد اليوم مس منجست اليوم مستبارت اليوم مستودب بستفلا لي ملكو أبلع لي إثيوبيا وين سأطه قبرو تصنحو تجارو زيجاتات بملؤهم تترجع بزي سكفتا خط قاملو زلوهم نبرت إتجراي كسجاجرو لتباهيلو سلامتاي كابتناي غوندر بصحتهم قفعتات ابرسيوم تفصم حد نغرات الله كاب اصل التمهارو
تسراويت ناتهم زاغازز زبحالن بتغريኛ دزارب برغيداتن كفل سراويتن امچم تصرغيا حلوا غبرلو دارغا بملو زناي غوندر نص اوطي تገጠራት ممحدارات قبليتاتهم اب ገጠር ዝነብሩ ከባቢ 8000 ገለ እንደሆኑ ተጋሩ ኸአ ተሰዲዶም عبد الرافعين ገለባትን አትዮም አለው يوم بمولهم تجارو تراهم أما متما يوحنس أب غندر أبتي أبرها جيراز بحال أب كبابي أب منغو دانشان حمران زنبورو تجارو بمولهم أب نايسليت حرشات وافيروم زنبورو أب تفلالي نقدي دكانات بارات هوتيلات أب ناي مدللا أب كل خطة بمولو نتبوتات قوات إرمو سلو زنبورو الحزب تمليشة عاتقو غزا انداتو نبرتهم اندازمته زندد انداندد ስለዘህደሞም بمولهم نتግራይ ካኣኻቱ ይኩንን ምክንያቱ ዕጹ መገዲ ስለዝኾነ ዝሓፀረ መንገዲ ንሱዳን አትዮም ኣብ ሱዳን ኣብቲ ናይ ገላባት ሜዳ ተደርቤም ኣሎ መንግስቱ ሱዳን ገለገለ ቴንዳታት ገይሩሎም ካፕትናቱ ናይ ረዲኤት ትካላት ከዓ ሓገዝ ገብረልና ኣሎ ኢሉ ኣብ ቪኤኦ መጽኢሎ ተከታተሉ ተኸልይኹም ኢንተርቪው አግቢሮም ኣሎ ስለዚህ እቲ ዓብ ጸገም ዝመጽእ ተዓብ ጸገም ዝመጽእ ሕጂ እንታይ እዩ ተጋሩ ብደረጃ ዜግነት እቲ ሰላማው ንብሎ ዋላ ብመለክዕታት መጽእ ሕጂ መን ሰላማው ኸማናፍቲ ትግራዋይ የጠራጥሪ ግን ብደረጃ ህዝቢ ኣብ መዋጥር ኣትዩ ዘሎ ህዝቢ ካልእ እቲ ኣብ ኣምሓራ ዝነበረ ኣብቲ ውሽጢ ኣምሓራ ዝነበረ ትግራዋይ ከም ሕጂ ዝገለጽኮ ትካላትን ንብረትን ገለ ዘለዎ ትግራዋይ ብምሉ ንንብረቱን ንህይወቱን ከማን ወያነ ከድሕንዎ ይከኣሉን ታይም ክብሉ ዒሎም ለማዓልትን ተዳ ሰሚዕኩሞም ኮንኩም ኣብ ቪኤ ፌደራል ፖሊስ ኣጋዚ መከላከያ ናይ ክልል ፖሊስ ኣብቲ ቦታ እንከሎ ከድሕነና ይከኣልን ንብረትና እንዳተዘመተ ገዛውትና እንዳነደደ ትካላትና በሙሉ ሆቴላት ከይተረፈ ዓራውትን ንብረትን እንዳተወሰደ ከሎ ህፃውንቲ ቆልዑ ሒዝና ቅያር ክዳን ከይሓዝና ንሱዳን እንዳተሰደድና ከም መንግስቲ ኣይተኸላኸለልናን ስለምንታይ እዩ ገሪሙና ኣሎ የሚሎም ቶም ተጋሩ ንባዕላቶም ፌደራል ዝበሃል ሓይሉ እንዳሃለወ መከላከያ ዝበሃል ሓይሉ እንዳሃለወ ገዛውቲ ነፍሲ ወከፍ እንዳትግራዋይ እንዳነደደ እንዳተዘመተ ከሎ ኣይተኸላኸለልናን መንግስቲ ህይወትና ከነዝሕንካ ሱዳን አሲናልና ስለምንታይ ትግራይ ደይከድኩም ኢልዎም ንትግራይ ከይናኣቱ ሚሊሻ ዓጽይዎ ቶም ሚሊሻ ማለት ቶም ተቃወምቲ አንጻርት መንግስት ዝንቀሳቀስ ዘሎ ብረዝ ዝዓጠቁ መገዲ ዓጽዮም ንትግራይ ከስግረና ዝኽእል ቦታ የለን እንኮ ዕድል ዘላትና ናብ ሱዳን ምእታዊ ክብሉ ገሊጾም ሕጂ እንተዳ ኣምቢ ስምዕዎ በትግርኛ ይተመሓላሊፉ ኣብ መዋጥር እዮም ኣትዮም ዘለዉ ንባዕሎም ስለዚ ናበይ ይኸዱ ንዝብል ሕቶ ከምዚ ሓደ ሰብ ጥንስቲ ሰበይቲ ተላትካስ 19 ወርሒ ሕሊፋ መበል 10 መበል 11 ወርሒ እንድሕር በፂሓ ምሕራስተ ኣብያስ እንታይ ኢኻ ትብል ሓቀይ ከቢድ ነገር እዩ ምክንያቱ ሓርማዝ ኣይትወልድና ጓል ሰበይቲ እያ ኖ ሰብ እዩ ሓርማዝ ክትወልድ ተኾይና ምናልባት ሓርማዝ ዓመድ እዩ ገለ ይጥነስ ዝኸውን ወይ 11 ወርሒ ዓመት እንተዳ ጥንስቲ ኢላ እንድሕር ደይትወልድ ኮይና دريسان تقامالو مالتي ስለዚህ ወያነ መጨበጥ ነገር ሲይንሉ ሓደ ኣብ ትግራይ ከይህደም ኩሉ ትግራይ ይጸገማሉ ምናልባት ኣብ ትግራይ ሕጂ ኣነ ብናተይ ሲ ትግራይ እንታኣትዩስ እንታይ ትገብ ከኣቱ ይክእሉ እንዲም ትግራይ ኣብ ትግራይ መኒሞ ኣብ ትግራይ ኣትዮም ወያነ ሲ ወላት መንግስቲ አዲስ አበባ ደሎ ትግራይ እንታኣተወ بخميم كقتلون تايم كجبرو. أب تجراي كأ كأصلهم زي كالحيل اللوكو. هو صرح نيرا محرت. سبب صرح نيرا ندير فلطة. أول أجمع له. سلذي أب تجراي متاون ويانا سي سوسايدي نبعلو. كلاي. أنا أقول لك دي بجمع كزارو كله تواجهتي ناقلب لهم بتجارو تواجهتي يكونون مغنياتو 9 شمنتن 9 شعتن زي مس إيرتران مس إثيوبيان كوينات كجبر كله دخينات تجميرو ذكرني مقالة
عيدر بيت تمرتي نفرتينا إيرترا متين دبديبن تمهارو قتيلة لنا دو إير فورس دو تبيز كم ديرونو قال مستوى كاب مقالة كساب أديس هذا كم زي نمرعى زخدامة كاينة بس مرة بيبي بندبلا بس تذكر دي خاصة نايك أنا تريلو مرعى دخلوا أوتوبسات نايقل ما كان لاند كروزرات كي ترفع كم مقالسي بزي حصوت أديس هذا بس يحميهم من إسياتهم أنستهم أششتهم قطة بمولو تهزبي دوز بليلا كابز قرمكم بمولو من هديمهم نما أخل أقرأتهم ستيل كساب حجة أما آخر هاجر يمزلوا أيتمر سنة بتعدي زمن لس مغنيات يبلون مغنيات بتجري تيسر حكاية تنبر عادتي مس إيرترا هنا تعزيو نقدر مس إيرترا يلن بقربا مس إيرترا أمدر راحوا نيرهم درك كابوم نار إيرترا خيدو مشتو خاب إيرترا خيدو مشمتو تي communication مس إيرترا كله تي نقداوي كله هتا إذا مستعصوا تجري حجة معسكرنا يسراوي تخيلوا بمولو زي شراء أو سمع عدوا قلنا بهن معسكر نايسته فلاليو قانقا تزاربو ጸለምትን ቀይሐትን ቆርዳዳትን ሰራዊትና ኢትዮጵያ ናታቶም መዋፈሪ ኦራል ማካይን ትሪ ጂፓት ትርምበር ካለ አይነት መንቀሳቀስ ይገለምታት ይብሉ ብልዕሉ ሁሉ ግን እቲ ጨብጥሲ ኣብ ትግራይ እንተዳ ወያነ ሃዲሙ እንታይ ይኽገብር ስናቲንግ ዝገብሮ ነገር ይብሉ ተዓብ ጸገም ደምጽ ወያነ ትግራይ እንተዳ ሃዲሙ ኣብ ትግራይ ትናይ መጨረሻ ናይ ኩናት ማእከል ኮይኑ ክተርፍ ማለት ስለዚህ እዛ ሶሉሽን ሒዝዋ ዘሎ ወያነ በኸመይ አገባብ ከፈጽማ ኢዛ ናይ ኦሮሞን እዚ ሰራዊት ሲሒብካ ጽርግያ ዓጺኻ ሕጂ ንብረት ከተህድም ዜጋታት ቆልዓ ሰበይትን ክወጹ ብውሽጡ መምርሕት ዋሂቦም ካብ ማእከል ኢትዮጵያ ንትግራይ ይኸድለው ኣብ መጨረሻ ትግራይ ተጸፍጺፉ ኮንታ ይኸውን ሕጂ ተጸፍጺፉ ኮንታ ይኸውን ሕጂ ምናልባት ኣብቲ ዓለም ለኻዊ كنت أمريكا إيدوم أتولون سمع لنا جل تقام تحيلتات نا إثيوبيا زارارو لون سمع لنا نحدرا من قستخو قوما بإثيوبيا يسمع له قال دخون نصف التحن تخون تني حدرا من قست مالت ويانا دساتو في دي دساتو فوق صار حجة تنت أنا نجريلا تونكو في التحقن تي ناي عالم محبرسب بمجدي إرترا إيدو تأتاتيو حدا نجر انت ديجيرو ኢትዮጵያ ናብ አዝዩ መምለስ ዘይብሉ ጸገም ከም ተወድቂ ስለዚህ ተንሰለስተ ሬታ ይዘኔን ኣብ ከም ዝበጽሖም ኣለው ልዕሊ ኩሉ ግን ኣነ ሕድሪ ዝብለኩም ታ ኣውራጃው ተሓሳስባት ጸንሐትና ኤንወይ ስለምታይ ልዒልካያ ተልኩም ንሕጂ ኣነ ክፍንፍና ማዓት ኩሉ ግዜ ብዘረባይ تحت هاجراولነት ኢልና ጥራይና ንሓልፋ ኩልና تسكفنا يا تازر واخنا العلا قل سقع معس ندحر تردون لهم كسع معس كابزع عينتا تحساسبات دي انا كفنفنا معاتي كل جزي بزرباي تحت هاجراولነት ኢልና ጥራይና ንሓልፋ كلنا تسكفنا يا تازر واخنا العلا قل سقع معس ندحر تردون لهم كسع معس كابزع عينتا تحساسبازي زي بهالنا سلازخونه خنوص خنكل لنا انا مني ايرتراوي ابي عدي ايرتراوي التحساسبا ايرتراوي ولا غاغي اي غاغي ايرتراونتي كعقب خلال لنا مغغاي او دق سبات زلو تحساسباي كاب غلوت يخنا بغ تانا امانيل دخس معكم سماوي تجنينكن تبل امانيل عباي زي نحنا خندي عمد دخمنا له امانيل لما مጨረሻ بحنت سنتنس يوديوا سماي بحنت هاري يوديوا سماوي تجنينكن ابزغت كبر امبر نعد مباهمي كتملساي حقيقه انا 15 عامات يتزاري بزيا ግን እሱ በሐንቲ ሰንተንስስ ወዲዋ ናይ በሐቅ በልሒው ኣብቲ ራይት ታይም ካ ይመጽ ተዛሪቡ ምስቲ መውዳቅ ናይ ወያነ ኤንወይ መخصص ለዎ ግን
مستمودق ناي ويانه منالبات ناي طقم ነገር مسان ገለ ኤሎይ ነጋዳ እዩ አማኑኤል ግልጽ ነጋዳ እዩ ንቢዝነስ ይደው ይሉ ነሩ ጽቡቅ ይخፍሎ ነሩ ጽቡቅ ገንዘብ ገይሩ ነሩ ካብዞም ደኻታት ከአብዚ ገሌን ሲሚንቶ ወልዊልና ገሌና ዋርዲያ ኮይና ገሌና ጎሓፍ ግሒፍና ገለመለ እነምፀን ደሞስ ከማን ካብን ነታ ራዲዮ እንዳበለኻ አቁሩብ زعجين ممثلي ኤርትራው ንምምሳል ድግበር ዝነበረ ይንበር بملؤتي جنزب كويانا إدمتسنيرو زفلوتي المعامل ذكروا تخونكم تزاراريمنا لينا خندي سبات تمديبون كم دلو فوادي امباستات كندي باجت كم تمدبه كندي جنزب كم دخفلهم قالوا ولا بملوس زفلوت مجالي anyway ويانا عشان كاين ماني الحجي نتوم صباح نقولني إرترا سراويت حدر جيرنادو سراويت كالكيدان جيرنادو سراويت كناما لونادو سراويت ساهو سراويت عفار اللونادو أبي أترأتيهم ديمقراطية ومنجست قتقليهم نايكله بريزيدنت كله مكتل بريزيدنت كله ناي وصا قداي مينستر كله يلو مديبوهم زنبور سبات كي ترفو كاب 500 متر معل خينقاساسو زخونه يكون بوليتيكاو منقساس كي يغورو زخونه يكون ناي دغن ناي وشتا هاغرن غازيطاتات مغلص خيبو كاب منبر غزوم رحقوم كيكدو بيت صحفاتهم بمولو خاني بناي يهودق ناي صتا اكلات بقدمون ونون يت بيت صحفات حلو يبعاتهم يزحلو بتم يهودق اجغن مساعتهم ديتن معتن زي فلي ابالات يهودق مديبوم لهم بفلاي تي 22 مازوريا ود حنجيد دلو بيت صحفات ود حنجيد بفلاي كابتا كانچلو يوصخل كيلو ملو تي ناي صتا تكالات كاتواصيرو ملو تغزاتي مولو انفورميشن زي حسلمتاي زي اصبيره اوااتاو وصاي غزاي سلازنبرس لتفطو من نغير كويت بورني شماي نغركم نيغن ابكم زخنتات بصيحم አለው ስለዚህ ቲ ዘይተር ፉድቀት አማውተና ይልዮ ያን ሒዞም ደሎ መስለንሙ ስለምንታይ ቆም ድገብር ደሎ ያን አይርዳንን እንተወጹ ዶ ማሐሸስ ወይሳኡ ማሕይር ሒዙ ክሕሸም ወያነ ወላሐን ስለምንታይ ወያነ ቆም ድገብር ነዞም ሳዚያቶም ባዶሙን እኮ ኤርትራአትዮም ሓራኸ ወጹ መንግስት ኤርትራ ህግልብጡ ወይ ዲሞክራሲ ከስኩኑ ከም ዘይክሉ ይፈልጥ ነይሩ አይፈልጥን ማለት አይኮነን ወያነ አመጨረሻ ወያነ ስለምንታይ ቆም ድገብሮም ደሎ ሕጂ ስለምንታይ ቆም ድገብሮም ደሎ ገለ ደኾን ሓበሬታ አሎ ሕጂ አነ ካብኡ ካብታ አዲስ አበባ ትብጻየ ዝነበረ ዝነገረኒ ገለ ደኾን ብውሽጢ ምስ መንግስት ኤርትራ ይዛራረብ አሎ ወያነሞ ገለ ናይ ተስፋ ምልክት ስለዝረኸበ ወያነስ ነቶም ተቃውንቱ ብሙሉኦም ኣብ ኢትዮጵያ ዘለው ካብ 5 ከይርሕቁ ካብ ካንቸሎም ከይርሕቁ ሓለዋ ጽዑቕ ይዘሎ ኢሉ ሲቪል ተኸደኑ ተኸባቢና ዋላ ኣብቲ ቤት ጽሕፈትና መጹ ኣትዮም ላይ ከምዚ ተማሃራይ ኣቴንዳንስ ኮርስ ዝውዕሉ ሒዙ ዲ خركبና ደልዩ ብሳልሳይ ኣካልና ብሻዕብያ ኣይፈለጥናን ክሳዕ ድብል ይኾይኑ ተወዲ ተጸጊሞም ኣለው ሓደ ክልተ ሽሞም ምጥቃስ ኣይድለኒ በቲ ሕጂ ሕማቅ ኩነታት ዘሎ ንጎንደር ከባቢ ዝጠፍኡ ሰባት ኣለው ኣብቲ ጎንደር ከባቢ ዝነበሩ ናይ ኤርትራ ተቃወምቲ ውድብ ኣባላቲና ገሌሎም ተወከልቲ ጊዜያዊ ቤት ጽሕፈት ኣብ በዓርዋሳ ገለ ከፊቶም ዝነበሩ ኣበይ ከም ዝኣተው ይተፈልጡን ድሕሪ ዝኹነታት ማለት እዩ so مزته تحيزو صقم አለው ማለት ነው so ማይክ ፍሪ ንዘተ ክንከፍታታ መድረኽ ማለት ነው ያን በመንግስት አይነት ሪኦ እንደህር ኮይንካ ሕጂ ጃስቲፋይ አይትገብርኒ ኻ ማለት እዩ በአይን መንግስት ተጥምቶ ተኾንካ ነው ያን ግን በሓደ ከም ሓደ ናይ ዕዋላ ግሩፕ ጌርካ ወሰዶ ዘይሉ ማፊያ ኸይንብሎም በትምርቱ እንታሹ ነገር የብሎም ናይ ክፋአት ውድብ ዘይሉ በክፋአት ተላዕጠጠ ውድብ مافيا تلكايسي حقي مافيا مصيحت ينبب ناي بعل طاليان مافيا ينبب ناي انجليز ناي امريكا قال تبال حيتوس بزح ነገር سرحي ነው رقيق زخونه ገበን ገበር ናይ ወያነ ግን ናይ ተንኮል ናይ ክፋት ጥራይ ኩሉ ግዜ ይኸም ተንካ ዝውሽጥ 25 ዓመት ወላ ምስ ኤርትራ ምስ ህዝቢ ምስ ኢትዮጵያ ዝበሃል ክፋት አይነት ዝፍሕስ አነ መግለጽ ይድስነሉ ሕጂ ከም መንግስቲ ጌርካ አክሰፕት ይትግበሮ ንሕር ከም መንግስቲ ጌርካ አክሰፕት ክትገብሩ ኾንካ ወያነ ትድበጽሕ ደሎ በኢትዮጵያ ክትዳናገር ይኻ ማለት አነ እመነኒ አነ ኮ ነግረካ ኣለኹ ኣብ ኢትዮጵያ እዚ ሁሉ ሆቴላት ፈንጂ ክትቆስ ከሎ ናምነቲ 35 ቁጽሪ አውቶቡስ ካብ ካዛንቺስ መገናኛ ካዛንቺስ ጌራኒ መርካቶ ትኸይድ አውቶቡስ ተፈልጣ እንትኾንካ F1 ቦምብ ጌሮም لك كازانشيز توتال مسبت حتى ماكينة تاوتيستا صغير يدزور نيرو فيرماتاون دو ايبلتن كلتا سلسة جيب متريس دحازو فيدرال متيوم تا اوتوبس كبيبوم دو ابيلوما
ጣና ሆቴል ሃረር በር ሆቴል ገለ ዝበሃል ኣሎ ኣብቲ ቦታ ፊት ቶታል ህዝብ ዕግርግር ኢሉ ኣብኡ ገለመለ ደላሎ ማዓት እዩ ዘለዎ እቲ ቦታ ዕግርግር ኮይኑ ተኸቢበን ውረዱ ተባሂሎም ብምሎም ወሪዶም ኣውቶቡስ ክፍትሽዋ ጀሚሮም ላምፓዲና ገይሮም ከባቢ ሰዓት 7:40 ምሸት ነይሩ ምስ ፈተሽዋ ኣብ ትሕቲ ሓንቲ ወንበርሲ F1 ቦምብ ጸኒሓ F1 ቦምብ ሲ ቲ ቀለበት ናይታ ቦምብ ኸማ ናይታ ሰሓበን ኖርማል ከምዚ ካብ ጁባኻት ወድቀካ እምኒ በላኖ ኣይትትኮስን ያ ዋላ ርገጻ ኣይትርገጻ ተቀለበት ድሕር ደይተ ሰሒባ ኣይትትኮስን አንለስ ገለ ረስኒየ በሓው ገለ እንተዲኣትያ እምኒ ማለት እዩ መብራህቲ ገይሮም ተኸቢቡ ፖሊስ ጫውጫው ገለ መጺው ህዝቡ ውረት ተባሂሉ ከም ስርዓት ካኒ ይገርመካ እዩ ናይ ኢትዮጵያ ቴሌቪዥን ኢትዮጵያ ሬድዮ ገለ ጋዜጠኛታት ካ ሬዲ ጸኒሖም ኣብቲ ቦታ ምናልባት ጋዜጠኛ ስጋዓ ካሜራ ሒዙ ዝመጽሲ መኾን በዓል ኢትዮጵያ ዝኣመሰላ ለይት ብጣዕሚ ድሑራት ዝኾነ ሃገራት ጋዜጠኛ ድሓር ይመጸካ ምናልባት ተደዊሉ ከምዚ ተደዊሉ ኣምቡላንስ በጀኻ ገለ ትብሎ ኣብቲ ደይ ዝኾነ ግን ጋዜጠኛ ኣብቲ ቦታ ጸኒሖም ቴሌቪዥን ኢትዮጵያ ልዒሎሞ ሻዕቢያ ኢላካቸው ሻዕቢያ ዝለኣኾም ናይ ኦሮሞ ገለመለ ኦነግ ከም ዝኽገብሩ ንሰላማዊ ሰብ ክውድኡ ክብሉ ከምዚ ተታሒዙ ፈንጂ ፖሊስ ጫውጫው ገለ መጺው ህዝቡ ውረት ተባሂሉ ከም ስርዓት ካኒ ይገርመካ እዩ ናይ ኢትዮጵያ ቴሌቪዥን ኢትዮጵያ ሬድዮ ገለ ጋዜጠኛታት ካ ሬዲ ጸኒሖም ኣብቲ ቦታ ምናልባት ጋዜጠኛ ስጋዓ ካሜራ ሒዙ ዝመጽሲ መኾን በዓል ኢትዮጵያ ዝኣመሰላ ለይት ብጣዕሚ ድሑራት ዝኾነ ሃገራት ጋዜጠኛ ድሓር ይመጸካ ምናልባት ተደዊሉ ከምዚ ተደዊሉ ኣምቡላንስ በጀኻ ገለ ትብሎ ኣብቲ ደይ ዝኾነ ግን ጋዜጠኛ ኣብቲ ቦታ ጸኒሖም ቴሌቪዥን ኢትዮጵያ ልዒሎሞ ሻዕቢያ ኢላካቸው ሻዕቢያ ዝለኣኾም ናይ ኦሮሞ ገለመለ ኦነግ ከም ዝኽገብሩ ንሰላማዊ ሰብ ክውድኡ ክብሉ ከምዚ ተታሒዙ ፈንጂ ሰብ ኣይፈልጥኒ ሰማዓለኻ ካማታ ህዝቢ ይፈልጥኒ ህዝቢ ዋንቲ ይዳናገር ኸውን ትፈልጥ ግን ይፈልጥ ስለምንታይ ኣታ ቦምብ ኮፍ ኢላ ኣብኡ ተዓብ ሕቶ ሕጂ ረአዮ ተዓብ ሕቶሲ ዝሓትት ኢትዮጵያዊ እንተደኣ ለባም ኣሎ ኮይኑ ታ ቦምብ ሲ እንታይ ኮይና ኣብኡ ኮፍ ኢላ እንታይ ኮይና ከደይቲ ትኮስ ቶም ገበርቲ እኮ ክትኩስዋ ይመጽዮም F1 ቦምብ ድጻወድ ኣይኮነን ድድርበ ቦምብ ይሓቀይደ ኣነ ብዙሕ እንታሽሚ ብለይ ምስ ብረት ግን F1 ቦምብ ሲ ዝድርበ ይምበር ዝጻወድ ኣይኮነን እውን ወይ ስሒብካ ታሕቲ ደርቢኻ ይትወርድ ወይ ኣብ ማዕዶ ደርቢኻ ትሃርም ጉድኣት ተብጽሕ ምስቲ ኩንነት ናይቲ ቦምብ ዘይኮነ መግለጺ ውጽኢት መንግስቲ ግን እቲ ድርድኦ ሰብ ትፈልጥ ገሪምዎ እቲ ምንድነው ቦምብ ሲ ኣብ ትሕቲ ወንበር ምግዳፍ ማለት ማሓዶ ወታደር ከወዲቃቶ ትከውን ትኽእል እንተዳ ብኻልእ መገዲ ወይ ታውቲስታ ምሸት ምሰእተዋ ኣውቶቡስ ወይ ክትኩስተር ኮላ ዲኽትውልወል ኮላ ኣውቶቡስ ቦምብ ተተረኺቡስ ከም ዝኹሉ ታሴራ ወይ ዝኾነ ነገር ገንዘብ ወይ ወርቂ ድወድቕ ኣብ ኣውቶቡስ ድርከብ ከምኡ ክትርከብ ትኽእል ትኸውን ግን ስለምንታይ እዩ ዝኹሉ ሰራዊት ኣምጪ ኸቢቡ ቦምብ ረኺበይሉ ብቴሌቪዥን ደምፀ መንግስቲ ምግባራኸ ብኸመይ ሓበሬታ ረኺብዎ ኣይተተኮሰትን እንታይ ክብለካ ደሌካ ማታ ብሙሉእ እቲ ወያነ ኢትዮጵያ ድገብሮሲ ባዕሉ እዩ ድገብሮ ካልእ ድገብሮ ነገር የለን ሻዕቢያ ይገብሮ ኦነግ ይገብሮ ገለ ይገብሮ ብመሰረቱ እቲ ፕሪንሲፕል ዋላውንሲ ኦነግ ስለምንታይ ይድገብር ፈንጂ ንምንታይ ይድገብር ፈንጂ ናይ ኦነግ ሕቶ እኮ ካልእ ኣብ ሓንቲ ንእሽተይ ትግራይ ሆቴል ትበሃል ትዛሕዝነካ ታ ትግራይ ሆቴል ከማን ዋኑስ ኤርትራዊት ያ ድሓር ተሰጊጋ ኮይና ትሹሚ እቲ ትግራይ ሆቴል እምበር ዋኑ ኤርትራዊት ያ ናይ ትግራይ ሆቴል ናይ ትግራዊት ስለ ድኾነስ ፈንጂ ገይሮሙሉ ተባሂሉ ቴሌቪዥን ነፂ ግን ንሰው መን ይፈንጂ ገባር ወያኔ ኣብ ኤርትራ ተስፋ ዓለምን ኣሌክሳንደር እንድበሃሉ ኣብ ሓማማት ናይ ማሕበር መንእስያት ኣብ ኣስመራ ፍሉጣት ዝነበሩ መንእስያት ትፈልጦም ዶ ትኾኑ ድሓር ናይ ወያነ ናይ ስለላ ኮይኖም ኣዲስ አበባ ክንደይ ሰብ ደትሕዙ ደእስሩ ዝነበሩ ብመገዲ معسكر ናይ ሽመልባ ኣትዮም ኣወሉ ናይ ስደተኛ ኮይኖም ካብኡ ምስ ወያነ ክንሰርሕና ኢሎም ተሰማሚዖም ኣዲስ አበባ ኣትዮም ብዙሕ ነገር ገብሩ ነይሮም ኣሌክሳንደር ተሓደኻ ተስፋለም በሃል ደቂ ወዲ እዞም ክልተ ሰባት እዚኣቶም
كم شعبيا مس أونك كم دلأهم أما فنجيخ قبره هم تلأهو غيرو على تلفزيون أمسيوه مويانه بنت حق نسي كونا نايت أسور أنتم سوات لومي أوت قالوا أمريكا تحدى كندا اليوم أستراليا سديدوا مالو بمجد سدتنا غيرو يعني بين البروباغندا تتقيموا لهم شعبيا بمجدي أنا غيرو فنجي خمد لأهم اليوم كأنا شعبيا الأخوات أفهم بوسلتينهم بو غيرهم لنا أنا تواجهتي نخسرت أن رمت يوم تباهيلو خندي قلت تراي حجي بمجدي بملكي كم منجست تري أنت هون كان ويانا ختجاجي حكاماتا أنا تفلت يراجل أنا بعين منجست أنت لك عناية خنجاجينا نويانا بحد ليبا مشلك كيساولاك ليبا سئلو ليبا زي ليبا ودع مدع زلعل سراقنا يزنبيل كم توم على سمران نور قدم حواتهم قوم يجير كرأيهم دحر أبقل أوان كي تفلتهم أب لوتري عطا ناي سلطان عطا دبصحهم 4 كيلو بيتو منجست زاتو غير كاوسدهم ولا بدرجات مرتهم رايهم ولا بدرجات باك جراوند ناتاتهم نولج رايو تي اكاديميك باك جراوندهم رايهم بمولهم جنرالهم كورنيلهم كوميشنرهم بمولهم كو رابع 5 شيك في دي حالو في سباتهم بملؤ تي زغبرون ساتهم سلازي زي قلينت اسر بيت من دار ناوياني علامه قالو وياني سلمتا يغبرلو اسرات عميصوم كهادمو سلازدليو نخبل دلي زغبرو دلو منالبات افتي ناي غوندر زراها اسر بيت بملؤ اسد غبروي نحد خلت ناي بوليتيكا اسرات ناي مغبا محسام ادما دغبرو نعوم نمركب كندياش حتى اسورو اسرنياتات وندي بيتسب زم حضروا اسرات كندي سدروم بهانقوتا دصبيوم ناي بوليتيكا ناي حلنا اسرات حاون ديدكا بتزاما دخا سراويت خبيبكا هادمو دله ميلكا نمهرام زغبر سيستم منبر انت خوينو ندد قلينطوت مال صباحا خالد دحر صباحا خالد زعمر بنا اسر بيت ناي بوندر نديدو تحده نديدو ناي بحر دار نديدو سلمتاي انتي حمام ناي اسر بيتات من داد حمام دي اتي بإثيوبيا سلمتاي قدم 2-3 ورح ديندد سلمتاي عام قدم عام زيندد قدمي انت خوين زيندد دحال اوشت اسر بيت ناي من داد تخولو خلو ديو اتو اسركو كل ነገር ተፈትሽ ዝነብር كل بጥንቃቄ ተሐሊ ዝነብር እሱል እዚ ኮኔልካ ወያነ በመደብ ዝገብሮ ነገር ይካማታ ስለዚህ ዓላማ አለው ምናልባት ሓውን ዲድካቶም እስራት ነተሐዊ ከምዚሎም ኮጽ ኸለው ሓውን ዲዶም ከሃድም ደለም ኢሉ ንኸሃርም ዝገብሮ ነገር እዩ ስለምታይ ኣብ ኣእምሩኡ ናይ ተስፋ መውራጥ ኩነታት ይኸይዱት መንግስቲ ፍታሕ ዝርከብ ነገር የብሉን ሶሉሽን ድባሃል ነገር ኮ ይደለ ኢትዮጵያ መሰጋገር መንግስት አቂሙ አካል ናይቲ መሰጋገር መንግስት ኮይኑ ከይቅጽል ኢምፖሲብል ደይከውን ተሕቶ መሰረታው ሕቶ ተላዒል ደሎ ኢትዮጵያ ስልጣን ልቀቅ ሕገ መንግስት ይፍረስ حدش منجستي إن عندل عندلنا زي فدرال أو سرعات كومبليت لعين قبلونا يدبل دلهم كالاي ولا ونكو إثيوبيا تزخون منجستي إثيوبيا منجستو خوينو 20 عامد 25 عامد ولا لعلي بسلطان صنيحو نهزم تقاومون تمصيوكو تلقسيها ولا بعمل تلقس ديخا وي بمرددا تلقس ديخا وي ابال نايت مسغاغر منجست إثيوبيا هونك حتقصل تدا امنت عليك ማለት ويانا ግን ከምዛ አይነት እምነት የብሉንኮ ኢትዮጵያው ኮይኑ መቅጻል እምነት የብሉን ናምነት ብደገ ሕጅ ጸቀጥ እንተ ዝግበር በምዕራባውያን ጸቀጥ እንተ ዝግበር ኦር በቶም ተአውንተ ኃይልታትና ኢትዮጵያ ገለ ፕሪ ኮንዲሽን ተዝመጽ ኦኬ ወያና ከም አካል ናይት መንግስት ኮይኑ ኣብቲ መሰጋገሪ አባልት መንግስት ኮይኑ ሃገርና ነድሕን ህዝብና ነድሕን ሰላም نفتر نعرقي بروجرام نكبر نعرقي مدرخ نفتر انت زبلو اي ساتفني ويانا سلامتاي ويانا دحر حجي ابتات فطر ايثيوبيا ابتت فطر منغستي ابتحتي خوينخم محدر زبت سلازو ويانا بزخونه يكون ملكري اب تግራይ ጥራይ خادم ዝደሊ تግራይ خادم ዝደሊ اب تግራይ ሃዲሙ ቃታ ዝደልያ መንግስት ክፈጥራ ደልኸውን انت ليت قايلوها من البات تعاون ترخيبو مس ኤርትራ ኩናት ገይሩ መንግስት ቀይሩ ትዝዓጽቦ ገብር ኸውን otherwise ድማ ኩሉ ኣብሑ ፍሽፍሽ ከተወካ ይደል ሕጂ ምክንያቱ መጨበጥ ደብሉ እቱ ቦታ من البات ማህበረሰብ ዓለም አቲ ጽባህን ጎገለ እንተዳኔ ወያነ አብኩም አይነት ይተስው አነ ታትመስለን ሕጂ ናይ መጨረሻ እተለም ማህበረሰብ ዓለም ተሃገር ኣብሑ ፍሽፍሽ ምሳአቶት ተቀርና አፍሪካ ናይ ኩሉ ኃይልታት መዋስእ ምስኮነ
كل حيلتا زوانا تشفلو ميدا مسكونه ويانا او عدل كركب خون كم حدا جوجل لغوينو صبحان قوت محبر سب عالم ابز غبرو ناي مدناي دي ناي عرق دي ناي كال مدرخات بفطر كم زناي سوريا الاسد امچرشا مودق مسابي امچرشا مودق مسابي امريكاويان ابت تحساسبا ناي بشير الاسد وديقوم نريو لنا كما انتاي نيرو مرغصيوم انتاي نيرو بوليسيوم امريكاويان ابلع الاسد دحريو روسياويان متستاو مسغبرو متكلم الرايهم بخمي قصيلومو بخمي قيرومو نريوم لنا كما عينت عدلات كغاطمو ويان زتسفو منغست بر بسلام مستغاغر منغست تفطيرو تمنغستن تهاجرن نابزح شقونتات بقليل واغا استغاغريوم زعدل زخقد فلهم بقى ياكل زبل عينتات تحساسبا زلو منغست يكون تاي مالتي خمزي دحري سعريت بقولا ز عينتو كومي ኢትዮጵያ ንክትበታተን ሲሉ ወዲዋ እኮ ጽዒሩሊ ደኺሙሊ መንግስቲ አመጨረሻ ኢትዮጵያ ህበታትና ይደል ሕጂ እቲ በትሪ ኣብ ኢትዮጵያውያን ይዘሎ ኣብ ኢቶም ኦሮሞ ኣብ ኢቶም አምሓራ ኣብ ኢቶም ካልኦት ኩሎም ብሄር ብሄረሰባትና ኢትዮጵያ ትበትርም ኢሎም አሎ ትሞራል ኣብ ኢሎም አሎ ትተሐሳስባ ኣብ ኢሎም አሎ ሃገሮም በኸመይ ድሕንዋ በኸመይ ንዖም ትኸውን ደቆም ትኸውን ሃገር ንጽባሕ ተኾኖም ሃገር ይፈጥሩ ويحلوا نعم زقدف نجاري مبر ويانا بقولوا تزقبر زلوا رأيه أب تقرأ حدي زقبر زلوا زي ناي تنقل ناي حزب أوروما حطو كن ملو سخن كيلالنا كسع من تسأل أبقولنا مدو كن بلالنا يلو بدرجة واحد مجلس موت عمالت انت ايدر ايكازي طب حدا حلفنا ديسو معه منجستي دحريس عريت بقول لازم المنجستي تباتاتن زبل منجستي مخنات ايدك اسوون يوم قاص وحنغو ايدك اسنيهم زبل كل غزي اندا بحرر زنبر منجستي كل غزي ويان انت امدريو مسيلكو ويان انت امدريو قدم 25 عامتات قدميو امايت عامتات زنبر هيوتهم يزرايو እዚ ህይወት ዝክዝክርዎ ከለው የስካሕኩ ሐይም ኩሉ ግዜ ስለዚህ ተሐይነ ምፍዳ ያላ ናብአ ዘይ መምላስ ከአ ነገር አለ ስለዚህ ዋላ ተዓለም ይማዕብል አተሐሳስባ ሕብረተሰብና ኢትዮጵያ ይማዕብል ዋላ ጽባሕንጎ ኣብ ኢትዮጵያ ስልጣን ድሕዙ ኃይልታትና ኢትዮጵያ ተሐሳስቦም ማዕቢሉ ህዝብ ትግራይ ህዝብ ኦሮሞ ህዝብ ምሓራ ህዝብ ካልኦት ዜጋታት بسلام ذنوبر لا إثيوبيا فطروا على قوات خالو ويانا أمنني بزي بقوم أمينو صبحنجو تجراي حنتخف لهاجرنا إثيوبيا خوينا حدا أما حدار تمدي ولا وانا ختمهم أديس أبا ما قالقنا يكف لهاجر وانا ختم خوينا كيد دبلا تحساسوا أيدليونهم أحسبونهم ولا بتاريخ العلو دلون تاريخه كمان كماتا نبي يخدلو افتنا يخصم لعلنا نايخصم حيالنت نايخصم زمناونت اب قدم زي تጨበጠ አፈ ታሪክ አትዮም እዚ ታሪክ እዚ ክንመርሱኢና ዝልዕልና እዚ ክንመርሱኢና እዚ ስመ ገናና እዚ ገናናነት እዚ ክንመርሱኢና ናብ ዝብል ህይወት አቱ እዚ ምስ ኩሉ ጫብ ታሪኻ እዚ መንግስት እዚ ስርዓት እዚ በዚ ተታሒዝዎ ዘሎ ኩነታት መኪትካ ካብ ስልጣን ሓግሒካ ኣብ ኣዝዩ ኩዒትካ ደይትረኽቦ መቃብር እቲኻ ኸይቀሰንካ ሰላም ኣይክርከብን ታንክስ ድማ መንግስቲ ኤርትራ ንህዝቢ ኤርትራ ንሰራዊት ኤርትራ ናብዚ ደረጃ ዝዘብቅዕዎን ወያነ እምበር ወያነ ምስቲ ዝነበሮ ዓቕምን ሓይልን ምስቲ ዝነበሮ ጎኒ ከምቲ ዓንተ ወይ ሰናይ ዝበልካዮ ኣነ ኩሉ ግዜ ደጋጊመ ዝዛረበ ኣብ ኢትዮጵያ ወያነ ክወድቕ ተኾይኑ ሕጂውን ሳላ ኢትዮጵያን ወዲቑ ኣይብልኒ ኣነ even when ካልኦት አተሐሳስባ ይምጹ በዘይገድስ ካልኦት ምውርዛይ ቃላት ይምጹ በዘይገድስ ዋላ ህዝቢ ኢትዮጵያ ፓርቲሲፔት ይግበር ሕጂ ዋጋ ይخفለሉ በዘይገድስ ንወያነ ከም ወያነ ሓያል ኮይኑ ንኸይቅጽል ኣብቲ ቀርና ኣፍሪቃ ንኸይዕንድር እሱ ዝደልዮ ዕላማን ሕልሚ ንኸይትግብር እግሩ ቆሪጻ أمبر كيخا زادنا نتو حج مجبت نخص إن جبرت إيرترا بزيك العالم عن شيء تزارب كي عابنا تبيو إيرترا من أربعة إذا حجين ريزلنا أنا إثيوبياويان كال أرستي نزقول نريزلنا مدرخ زبط إحنا له إيرترا بزخفلت تواجاي إيرترا عبز مدرخ انت تنبركخ نيرا
ኤርትራ በቲ በኃይልታት ዓለም ብድጋፍ ናይ ወያነ ኣብ ልዕሊ ኣስተኣወጃ ኩናትን ካልእ ፖለቲካዊ ሸርሕታትን ዲፕሎማስያዊ ሸርሕታትን ዓለቃትን እንተትንብርከኽ እንተትፈርስ ነራ ኤርትራ እዛ ንሪኣ ዘለና ኢትዮጵያውን ክሳብ ሕጂ ኣይምፀንሐትን እዚ ዝቃወም ዘሎ ህዝቡ ናይ ምቃወም ዕድል ኣይምረኸበን ኢትዮጵያዊነት ዝበሃል ሰንስል ዒሉ ስምዒታት ኣልዒሉ ጭርሖታት ኣልዒሉ ሕጂ ዓይኑ ድበራበር ወይ ዝነቁሕ ዘሎ ኢትዮጵያዊ ዝዕድል ዝውን ኣይምረኸቦም ነበረ ምኾነ ነይሩ ኢትዮጵያ ትበሃል ሃገር ኣብ 234 ምስተቆራረፀት ተጋሩ ነቲ ከባቢ እንተ በኣፍና እንተ ብእዝንና ከም ድላይ ምሸኑልና ነይሮም ግን ሳላ ኤርትራንን ኤርትራውያንን እዚ ንሪኦ ዘለና ናይ ተጋሩ መጨበጢ ዘይብሉ ኣብ ሃዋሁ ንኽንጥልጠሉ ዝገበረት ኤርትራ ስለዚ ሕጂ ወያነ ንዓቕሊ ፅበት ስጉምቲ ጥራይ ክወስድ ክልተ ኣማራፂ ኣለዎ ኣጥፊኡ ክጠፍእ ወይ ሙሉቕ ኢሉ ክጠፍእ ሙሉቕ ኢሉ ምናልባት ዘፀጉዖ ሃገራት ተተረኽባ እንተደይኮነ ግን ኣጥፊኡ ክጠፍእ ኣብ ኣጥፊእኻ ምጥፋእ ዘሎ ሓርጎፅጎፅካ ኩልና ንፈልጦ ኢና ነዚ ተዳሊኻ ምፅናሕ ጥራይ ንሕና እኳ ኮንክሪት ሰሪሕናዮ ኢና ድሕሪ ሕጂ ንኤርትራ ፅንፂ ዓይና ደንፍረላ ሓይሊ የለን ብዝኾነ ይኹን ኣነ ዋላ በልሕ ናይ ፖለቲካ ተመራማሪ ኣይትኹን ኢቨን እውን ወታደራዊ ተንታኒ ኣይትኹን ግን ከም ዜጋ ክትሓስቦ ከለኻ ድሕሪ ሕጂስ ወያነ ንኤርትራ እንታይ ክገብራ ክእል ናቲ ንኤርትራ ኣይኮነን ወያነ ነቶም ኣመሓድረኩም ድበሎም ህዝቢ ከማን ገዛውቶም ክስረቅ ከሎ ተጋሩስ ከድሕኖም ኣይከኣለን ንዖም ክጣበቐልኩም ክጋደለልኩም መንግስትኩም ኢሉ ክብል ፀኒሑ ነቶም ድኻታት ተጋሩ ከማን ድኳን ቤላሮባ ገይሮም ድሸጡ ጎንደር ከመሓድሮም ወይ ንዖም ክከላኸለሎም ዘይክእል መንግስቲ ሆቴላቶም ከፊቶም ሰላም ኣማን ሃገር ኢሎም ክብዝብዙ ድዮም ክንግዱ ፀንሑ ተጋሩ ከም መንግስቲ ከም መንግስቶም ከም ናቶም ቋንቋ ተዛራቢ መንግስቲ ከም ዓሌቶም ከድሕኖም ኣይከኣለን ኣሽምካ ኤርትራ ኸይዱ መንግስቲ ክእዩ ስለዚ ዘብቅዕ ስለዚ ኣይተእመኖም ካማታ ከም መንግስቲ ርኢኻ ኣይትጠራጠር ወያነ ጥራይ ድገብሮ ካልእ ድገብሮ ነገር የለን እዚ ልሙድ እዩ ናይ ወያነ ገንዘብ ከፊልካ ተርኳሽ ረሳሕ ነገር ምስራሕ ልምዶም እዩ ያ ኣብዛ ነጥብ እዚኣ ስፍሕ ድበለ ርእይቶ ክትህዋ ክትብለኩም ሓደ እዚ ፓል ልዕሊ ኩሉ ኣለኹም በዓል ሰናይ ካልኦትን ፓል ፀቢብ ይመስለና ኸውን ግን ኣዝዩ ገፊሕ ንኣብነት ኣነ ሕጂ 131 ሰብ ኣለዉ እንተደኣ ድብል ኮይነ ብዚ ብዓሰርተታት ተደኣ ኣባዚሐዮ በሽሓት ኤርትራውያን ሳላቲ ሎሚ ዘሎ መራኸቢ ናይ ዓለም ድማ ብፌስቡክን ብገለን ትንዕልሎ ኩሉ መዓልታዊ ሰብ ሼር እንዳገበረ ይሰምዖ ኣሎ መዓልታዊ ሼር እንዳገበረ ሰብ ተደኣ ፅቡቕ ዝሰምዕ ኮይኑ መዓልታዊ ከዓ ወዲ ሰብ ነቲ ሕማቕ ሼር እንዳገበረ ይሰምዖ ኣሎ ማለት እዩ ስለዚ እንታይ ማለት እዩ ሎሚ ብቁልጡፍ ኣፍና ዘሎ ቃል ገና ከየውፀናዮ ከለና ሳላቲ ቴክኖሎጂ ኣብ ነፍሲ ወከፍ እዝኒ ኤርትራዊ ይኹን ፀላእትና ይበፅሕ እዩ ዝመልእኽቲ እዚ ስለዚ ንሕና ነፀብራቕ ናይ ምንታይ ኢና ማለት እዩ ናይቲ ኣብ ሃገርና ዘሎ ወግዓዊ ኩነታት ናቱ ነፀብራቕ ኢና ማለት እዩ ትምዛረቦ ብምሉእ ናቱ ነፀብራቕ ኢና እንተደኣ ኢልና ክንገብሮ ዝግባአና ነገር ከዓ ክንገብር ኣለና ብዘይ ቀል ዓለምሲ በውራጃዊ ተሓሳስባ ተጣላቅዮም ኣብ ከምኡ ዓይነት ዘኽድዱ ዜጋታት ኣለውና እሞ ነዚኦም ከዓ እቲ ግዜ ዝኣኸለ ይመስል ንመሳርሒ ነቲ ናቱ ዕላማ መፈፀሚ ክብል በውራጃዊ ተሓሳስባ ዝወደቦም ዓበይትን ንኣሽቱን ማእከሎትን ኤርትራውያን ብምልኦም ካብቲ ዘለዎ ጉጉያ ተሓሳስባ ካብቲ ዘለዎ ፀልማት ተሓሳስባ ካብቲ ዘለዎ ዘይክውንነት ዘይ ኤርትራውነት ተሓሳስባ ወፂኦም ናብቲ ንቡር እቲ ክቡር ዋጋ ተኸፈሎ ናይ ሓድነት ተሓሳስባ ንኸመፁስ ክንላበዎም ክንክእል ኣለና ሕጂ ሸፋፊንካ ምኻድ ፅቡቕ ስለ ዘይኮነ
ዝግባእ ሽም ክንቦም ክንክእል ኣለና ዝግባእ መኽሪ ክንቦም ክንክእል ኣለና ነቶም ደይ ሰምዑ ከዓ ዝግባእ መቕፃዕቲ ክንህብ ክንክእል ኣለና ምክንያቱ ኣብዚ ዘለናዮ ተፈጥሮ ወዲ ሰብ ኩሉ ግዜ ትመኽሮ ካልኣይ ጌጋ ክፈፅም ከሎ ትምዕዶ ሳልሳይ ጌጋ እንተበለ ግን ሕጊ ኣሎ እንተይልና ከዓ ቤት ፍርዲ ኣሎ ቤት ማእሰርቲ ኣሎ መቕፃዕ ኣሎ ማለት እዩ ስለዚ ኣብ ከምዛ ዓይነት መድረኽ ዝበፃሕና ዜጋታት ስለ ዝኾንና ነዞም ነፍሲ ወከፍ ሎሚ ብፀቢብ ኣውራጃዊ ተሓሳስባ እሞ ናቶም ኣጀንዳ ዘይኮነ ናይ ካልኦት ኣጀንዳ ከሳሲዩ ብሽም ኣውራጃ ነቲ ክቡር ኣውራጃና ወይም ብቐደም ኣፀዋውዓ ናይ ትውልድ ቦታ እንዳጠቐሱ ገድሊ ኤርትራ ሰውራ ኤርትራ ብጀክኦም እምበር ካልእ ከም ዘይተዋእሰሉ ምሲሎም ንህዝቢ ኤርትራ ከበታትኑ ዝሓሰቡ ከነጠንቅቖም ኣለና ማለት እዩ ሶ እዚ ኩሉ ግዜ ኣነ ከም መተሓሳሰቡ ክትፈልጥዎም ዝግባእኩም እዞም ሕጂ ንሪኦም ዘለና ተቃወምቲ ኢና ዝበሃሉ ወያነ ካብ 500 ሜትሮ ንላዕሊ ከይንቀሳቐሱ ኣዲስ ኣበባ ናብ ሙሉእ ኢትዮጵያን ከልኪልዎም ዘሎ ተቃወምቲ ኢና ባህልቲ ኤርትራውያን ብሙሉኦም ወያነ በውራጃ ክጣልዑን ክመራስሑን ነንሕድሕዶም ክቋየቁን ኣብ ውሽጢ 18 ዓመት ድፈረዶም እዮም ስለዚ ካብኦም ከዓ ክንመሃሮ ዝግባአና ነገር ስለ ዘሎ ኩሉ እቲ መንእሰይ ክመሃር ክኽእል ኣለዎ ዝብል እምነት ኣለኒ ኣብታ ቀዳማይ ኣርእስተይ ክምለስ ሰራዊት ናይ ወያነ ካብዚ ናይ ዝነበረ ግርጭታት ቦታ ብፍላይ ኣብቲ ኣዝዩ ተኣፋፊ ዝኾነ እዚ ናይ ጎንደር ከባቢ ይስሕብ ኣሎ ምክንያት መስሓቢኡ ድማ ከምቲ ትማሊ ኣባይ ወልዱ ንህዝቢ ትግራይ ኮሚቴ ቆሚልና ተዛሪብና ነርና ሓንቲ ናይ ሰላማዊ ሰልፊ ኮሚቴ እተዳሉ ትግራይ ኣቆይሞም ኣለው እታ ሰላማዊ ሰልፊ እተዳሉ ድማ ብላዕለዎት ናይ ወያነ ካድራትን ናይ ፖለቲካዊ ቤት ጽሕፈትን ትምራሕ ኮይና ህዝቢ ትግራይ ብሙሉእ ነቲ ናይ ኦሮሞ ተቃውሞ ዝግበር ዘሎ ሕጋዊ ተቃውሞ ስለ ዝኾነ ኣብ ጎኒ ህዝቢ ኦሮሞ ሓይልታት ኣብ መንጎ ኮይኑ ከመሓድሮምን ነቲ ኢትዮጵያ ዝፍጠር ክራይሲስ ዋላ ፖለቲካዊ ብሄራዊ ዓሌታዊ ግርጭታት ብሙሉእ ብዘይ ናቱ ሓይሊ ብዘይ ናቱ ፖለቲካዊ ኣመራርሓ ክሃድእ ከም ዘይክእል ከምስል ይጸኒሑ ወያነ ኣብ ተፈላለየ ግዜ ሪኢኹሞ እንተደኣ ኮንኩም ዋላ እቲ ዝሓለፈ ፕራይም ሚኒስተር ናቶም ከይተረፈ ዝከረኩም እንተደኣ ኮይኑ ሚስ ኣና ጎሜዝ ኣብ ናይ 2005 ኣብ ኢትዮጵያ ተገብረ ምርጫ ናይ ኣውሮፓ ሕብረት ከም ተዓዛቢትን መራሒትን ኮይና ኣዲስ ኣበባ ዝነበረትሉ እዋን ትዝኸይድ ዝነበረ ምርጫ ብዓብላሊ ብናይ ተቃወምቲ ብልጫ ምስተሰዓረ ኣረክብ ምስ ወለቶ ንመለስ ንሕና እንተደኣ ረኪብና ኦሮሞን ኣምሓራን ዝበሃል ህዝቢ ክጋራጮ እዩ ካብ ሩዋንዳን ብሩንድን ዝኸፍእ ደማዊ ኩናት ኣብ ማእኸል ኢትዮጵያ ክለዓል እዩ ሶ ዝሓላፍነት ዝክሽከሙ ኣለኩም ኢሉ ከፈራርሖም ይፈቲኑ እዚ እንታይ ማለት እዩ ነዚ ሕጂ ንሪኦ ዘለና ፀገም ወያነ ነዛ መፅያ ዘላ ፀገም ክሰግራ እንተደኣ ኮይኑ ካብዞም ክልተ ዓበይቲ ብሄራት ናይ ኢትዮጵያ ናይ ሓዲኦም ርግጋእ ክፈጥር ክኽእል ኣለዎ እዚ ማለት ድማ ትዝኽፈል ከፊሉ ዋላ እውን ክሳዕ ምንፃር ዝብል ኣተሓሳስባ ናይ ደቂ ኦሮሞ እንተደኣ ኣሎ ኮይኑ ደቂ ኦሮሞ ስጋዕ ምንፃር ከይዶም ደቂ ኦሮሞ ክሳዕ ምንፃር ከይዶም እቲ ኣብ ኣምሓራ ዘሎ ምንቅስቓስ ክጭፍልዎ እዩ ዝሓስብ ብተዛማዲ እውን እንተደኣ ስለምንታይ ሕጂ እቲ ስትራቴጂ ቦታ ንርአዮ ስለምንታይ እዩ ወያነስ ንኣምሓራ ጨፍሊቑ ንደቂ ኦሮሞ መሰል ክሕሉ ዝሓስብ ዘሎ ስለምንታይ ብግልባጡ ብካልእ ኣዘራርባ ንኦሮሞ ጨፍሊቑ ስለምንታይ ናይ ኣምሓራ መሰል ዘይኽብር እንተደኣ ርኢና እዚኣ ሕጂ ናበይኣ ክትወስደና ኦሮሞ ዶ ክንብል ኣለና ናይ ህዝቢ ኦሮሞ ሽግር ክፍታሕ ክኽእል ኣለዎ ኣብዚ ኣብ ዝሓለፈ 10 ኣዋርሕ ህዝቢ ኦሮሞ ኣብ ዝገበሮ ተቃውሞ ንዝበፅሖ ጉድኣት ንዝበፅሖ ስንክልና ይኹን ሞት መንግስቲ ኢትዮጵያ ጉቡእ ካሕሳ ክህብ ኣለዎ ዝብል ተቃውሞ ትግራይ ክወፅእ ምዃኑ ተነጊርና ኣሎ ምናልባት እታ ተቃውሞ ትበሃል ንሎሚ ተሓሲቡ ነይሩ ግን ኣይተፃፈፈን መስለኒ ኣብ ዝመፅእ ዘሎ ሰሙን ከይረኣናዮ ይንተርፍ ኢና ስለምንታይ እዩ ወያነ ከምኡ ዝገብር ዘሎ
እንታይ ንምብጻሕ እዩ ትማሊ ተናኺፍና ነርና መስለን እንተ ደይ ተጋጊ ኣለኹ ደማይ ሓደ ሓደ ቦልና ትሎቢ ስቕ ተይሉ ድወጻኺ እዩ መስለን ዋላ ተጻረፉ ተለኹም ተጻረፉ ምህላውና ክንፈልጥ ማለት እዩ حكيت وروري مهلاونا هنفلس سقايت بول ولا تصرف اجكوا تصرف يلن وديهم يمسلن حكيدو سناي في صرف توديو ابز قناه زد تصرف ري يفلطني منتاي خم زخونو يفلطكو منتاي افهم حيزوم او ايوه يلن كو تصرف سينا بفتشنا ولا تتراجمنا تصرفنا سينا لكاس تصرفنا نبره تنحنا ديكونس كالي اجي واطيط بزيحوم كاب كله تعليم الله دي اتاق في حد سرخ دسفغا سر كما يجير كان مع انطخ عتيق كتخيد بزغونه ويانا اب كمز عينت صبيب هيوت اتيلو مالتي حدث علامه نمنتاي خم زغبر دلو بناتي الرايا ولاون ابايتان تداريناو ننوح جزي خنكاتاتلو خم صنحنا ويانا ابتي امونغو اورومون امحران زنبر زي مرده اباتن تلتيلو يصنيح ويانا زي مالت حزب اورومو كل جزي بمحران دافرحه بقليل ازراربا امحراون كل جزي بحزب اورومو دافرحه امونغو ها كمزي كل جزي البيترو خوينو نخلت تصاوت حيلي ويانا نزوم كلت او اديس ابا كنفر كاب كال بوتاتات كفيتهم فلا اديس ابا تفلالي بيت صحفتات زنبروم بمولو مويانا اجيدو مالو كاب اديس ابا خيوصو خلكيلو مالو مغنيات صباح ودحر صباح نغروكم هنا طراي كاب غزا خيتوصيوم تباهيلهم ايفن مون كاب غزا كاب تمنبريوم كاب 500 متر ريحكم كيتخدو تباهيلهم مالو دي حنتي انفورميشن كاليتي ويانا سراويتو كاب كبابي امحارا قال يسحب الله قالوا سميع احمد تخون قال اذا دايركت خاب غوندر زرخبنا انفورميشن مالتي اب كباب غوندر اب قطرات بوتا اوافيروم زنبر سراويتو يسحب الله سلامنتا يسحب الله تفلت ነገር የለም ፍላይ اب كبابي دانشان تكل دنگاي እንደبحال بوتا زنبره معسكرني حدا خفله سراويت بمولو تعاطيت سراويت كاو تانكتاتون برتن حيزو وطيو اديس ابا ገጽ ريحلو سلامنتايو اي تفلطن دلو مالتي تي انفورميشن زي مسل كالاي سالسيتي تعبا يا رستي دمصانه بزح غزي الله دي مايك بزح غزي ككاتعنا دصنح ነገር አሎ ከም ኤርትራውያን كل ጊዜ ቆስልኻ ሓቢኢኻ መኻድ ጽቡቅ አይኮነን እንታይ ማለት እዩ ወዲ ሰብ እንተ ቆስሉ ሓቢኡ መድሃኒት አይክረክብኒ ማለት እዩ ስለዚህ ስለምንታይ ተዕላማ ኮርስ አነ ርዳኒ አውሽተ ኤርትራውያን ከምዛ ዓይነት አተሐሳስባ ከም ዘየለ ኤርትራውያን ክብል ከለኹ ብብዝሒ በሓፈሻት ህዝቢ ከምዛ ዓይነት ቢሮ ከም ትወፃ አምን ግን ንምንታይ ተደልዩ ሕጂ ስለምንታይ እዩ በውራጃ كنحسب ابز وانزي سي سلمتاينا اوراجوان كنكون نمنتاي ربحان نمنتاي تقمني